ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ኣብ ሰሙን እዚ ኣብ ሰሜን ወሎ ኣብ መንጎ ፋኖን ሓይልታት ጸጥታ መንግስትን ብዝተኻየደ ውግእ ወታደራዊ ክንፊ ህወሓት ጎኒ ፋኖ ተሰሊፉ ከም ዝተዋግአ ሓደ ሓበሬታ ተዘርጊሑ። ካብ ህወሓት ተነጺሎም ዝወጹ ላዕለዎት ኣመራርሓ ብዛዕባ እቲ ውግእ ኣብ ዝሃብዎ ሓበሬታ፣ ኣብቲ ውግእ ናይ ድሮን መጥቃዕቲ ከም ዝተፈጸመ እውን ገሊጾም። ነዚ ሓበሬታ ሒዝናዮ ኣለና። ጉዳይ ኤርትራ ንበዓል መዚ እታ ሃገር ንኽልተ መቒልዎም። ኣበይን ብምንታይን ጉዳይ ዝብል ብዝምልከት ሓበሬታ ከነብጽሐልኩም ኢና። ናይ ቀደም ግዜያዊ ምምሕዳር ክልል ትግራይ ፕሬዚዳንት ኣማኻሪ ሚኒስተር ጉዳያት ምብራቕ ኣፍሪካን ናይ ቀዳማይ ሚኒስተር ኣብይ ኣሕመድን ኣቶ ጌታቸው ረዳ ህዝቢ ትግራይ ናይ ዓርሰ ምምሕዳር መሰሉ ንመጻኢ ንምፍላይ ዘገድዱ ኩነታት እንተተፈጢሮም ናይ ምፍላይ መሰሉ ተኸቢሩ ክርእዩ ከም ዝደልዩ ገሊጾም። ሱዳን ብብርቱዕ ውሕጅ ኣዕለቕሊቓ። ምስ ኢትዮጵያ ዝዋደባ ግዝኣታት ዝኾና ብሉ ናይልን ሰናርን ከቢድ ጉድኣት ኣጋጢምወን። ግብጻውያን ነቲ ውሕጅ መጥቃዕቲ ምኽንያት ህዳሴ ግድብ እዩ ክብሉና ነይርዎም እናበሉ እዮም። ሱዳን ብወገና ዝበለቶ ነገር ኣሎ። ብወገን ኢትዮጵያ እውን መልሲ ተዋሂቡ። ጸብጻብና ብኩሉ ወገናት ዘለዎ ሓበሬታ ሓቑፉ ሒዝዎ ኣሎ። ሚኒስትር ጦር ኣሜሪካ ዋሽንግተን ንውግእ ክትዳሎ ከም ዘለዋ ጽኑዕ መጠንቀቕታ ሂቡ። ብኣማኢት ዝቑጸሩ ኣዘዝቲ ሰራዊት ኣብ ዝተረኸብሉ ጽኑዕ ትእዛዝ ተመሓላሊፉ። ኣብዚ ወታደራዊ ኣኼባ እቲ ኣዛዚ ሰራዊት ፕሬዚዳንት ዶናልድ ትራምፕ ኣብ ዝገበርዎ ዝርርብ ብዙሓት ኣዛረብትን ክትዕን ዝተፈጠሩ ጉዳያት ተልዒሎም። ሽልማት ሰላም፣ ጋዛ ኲናት፣ ሩስያን ሓዊሱ ብዙሓት ጉዳያት ፕሬዚዳንት ተላዒሎም እዮም። ዝርዝር ሓበሬታ ጸብጻብና ሒዝዎ ኣሎ። ክሳብ መወዳእታ ምሳና ጽንሑ። እንዝርግሖም ናይ ዕለታዊ ውዑይ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ውግእ ምሕዝነት ክንፍን ፋኖን ህወሓትን። ወታደራዊ ክንፊ ህወሓት ምስ ሓይሊ ፋኖ ጎኒ ተሰሊፉ ውግእ ከፊቱ ብዝብል ሓደ ወረ ተሰሚዑ። ካብ ህወሓት ተነጺሎም ዝወጹ ላዕለዎት ኣመራርሓ ብዛዕባ እቲ ውግእ ኣብ ዝሃብዎ ሓበሬታ፣ ኣብቲ ውግእ ናይ ድሮን መጥቃዕቲ ተፈጺሙ ክብሉ ኣመልኪቶም። ኣመራርሓ ሰልፊ ስምረት ዝኾኑ ኣቶ ተኣመረ ረዶ ኣብ ማሕበራዊ ሚድያ ገጾም ኣብ ዘስፈርዎ መልእኽቲ፣ ኣብቲ ውግእ ብቐንዱ እትሳተፍ ክንፊ ህወሓት ኣርሚ 24 ምዃና ገሊጾም። እቲ ተዋጋኣይ ምስ ሓይሊ ፋኖ ጎኒ ንጎኒ ተሰሊፉ ምውግኡ እውን ኣብ ናይ ፌስቡክ ጽሑፎም ገሊጾም ኣለዉ። እዚ ሓበሬታ ዝተዘርግሐ ካብ ሰሙናት ጀሚሩ ኣብ ሰሜን ወሎን ደቡብ ወሎን ብርቱዕ ውግእ ምኽፋቱ ዘመልክት ሓበሬታ ብሰፊሑ ድሕሪ ምዝርግሖም እዮም። ካብ ሰሙናት ኣትሒዙ ኣብ መንጎ ተዋጋእቲ ፋኖን ሓይልታት ጸጥታ መንግስትን ሰፊሕ ቦታ ዝሸፈነ ግጭት ይካየድ ከም ዘሎ ምዝጋቡ ይፍለጥ። ካብ ሰለስተ መዓልታት ንድሕሪት እውን ካብ ቀዳም ጀሚሩ ሓያል ዝበሃል ውግእ ምክያዱ ተገሊጹ ነይሩ። ኣብ ርእሰ ከተማ ዞባ ሰሜን ወሎን ዝኾነት ከተማ ወልድያ ኣብ ከባቢኣ ዝርከብ ገጠራት ከተማታትን ውግእ ይካየዱ ምንባሮም ተገሊጹ። ምስዞም ውግኣት ብምትሓዝ ድማ ሓይልታት ፋኖ ካብ ጦር ህወሓት ደገፍ ረኺቦም ዝተባህሉ ተኸታተልቲ ሓበሬታታት ክዝርግሑ እንከለዉ፣ በዚ ጉዳይ ካብ ህወሓት ተነጺሎም ሓድሽ ሰልፊ ደው ዝበሉን ቀደም ላዕለዎት ኣመራርሓ ህወሓት ዝነበሩን ኣቶ ተኣመረ ረዶ ኣብ ዘስፈርዎ መልእኽቲ፣ ኣርሚ 24 ህወሓት ምስ ፋኖ ተጸንቢሩ ምውግኡ ጠቒሶም፣ ከቢድ ጉድኣት ከም ዘጋጠሞም ኣብ መልእኽቶም ኣስፊሮም። በዚ ከባቢ ክሳብ ሕጂ ብወገን መንግስቲ ብህወሓት ይኹን ብሓይልታት ፋኖ ዝተባህለ ነገር የለን። ኣብ ወሎ ዝንቀሳቐሱ ሓይልታት ፋኖ ቅድሚ ሕጂ ብተመሳሳሊ ምስ ህወሓት ጥምረት ፈጢሮም ብዝብል ተመሳሳሊ ሓበሬታ ምዝርግሖም ዝዝከር እዩ። ብፍላይ ድማ ብውግእ ጉድኣት ዘጋጠሞም ተዋጋእቲ ፋኖ ኣብ መቐለ ዓይደር ሆስፒታል ይሕከሙ ኣለዉ ዝብሉ ሓበሬታታት ብሰፊሑ ከዘራርቡ ምጽንሖም ኣይዝንጋዕን። በዚ ጉዳይ መጽናዕቲ ዘካየደት ናይ ትግራይ ወጋሕታ ኣብ ጸብጻብ ንቓል ሓተትቲ ዓይደር ሆስፒታል ብምጥቃስ እቲ ሆስፒታል ተዋጋእቲ ፋኖ ከም ዘይተሓከሙ ብምባል ነቲ ወረ ኣስተባሂልዎ። ብተመሳሳሊ ሓላፊ ሰልፊ ስምረትን ኣብ ቀንዲ መስረቲ እቲ ሰልፍን ቀንዲ ኣመራርሓ ዝኾኑ ቀደም ፕሬዚዳንት ክልል ትግራይ ኣማኻሪ ቀዳማይ ሚኒስትር ኣብ ጉዳያት ምብራቕ ኣፍሪካን ዝነበሩ ኣቶ ጌታቸው ረዳ ትማሊ ኣብ ዝተዘርግሐ ቃለ መጠይቖም ኣብ ክልላት ትግራይን ኣምሓራን ውጥረት ውሽጢ ኣእዳዎም ኣእትዮም ክብሉ ምኽሳሶም ኣይዝንጋዕን። ኣቶ ጌታቸው ረዳ ኤርትራን ካብ ዶባት ወፂኣ ኣብ ትግራይ ኣምሓራን ንምውጋእ ትንቀሳቐስ ኣላ ክብሉ ከሲሶም። ድሌት መንግስቲ ኤርትራ ንሰባት ህወሓትን ተዋጋእቲ ፋኖን ተጠቒማ ንኢትዮጵያ ምብርዓን እዩ ዝብሉ ኣቶ ጌታቸው ኣብ ልዕሊ ትግራይ ሓይሊ ምጥቃም ከም ዘየድሊ ንምእማን ምስ ፌደራል መንግስቲ ምትሕብባር ከም ዝቕጽሉ ኣረዲኦም። ጉዳይ ኤርትራ ንበዓል መዚ እታ ሃገር ንኽልተ መቒልዎ። እቲ ፍልልይ ዝተፈጠረ ኣብ መንጎ ሴናተራት ኣሜሪካ እዩ። ምምሕዳር ትራምፕ ድማ ናቱ መርገጺ ሒዙ ኣሎ። ነገራት ኣብ ሰሙን ጎሊሆም ተራእዮም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳሊሕ ኣብ ሰሙን እዚ ኒውዮርክ ምርካቦም ነቲ ነገር ዝያዳ ፍሉይ መልክዕ ሂብዎ ኣሎ። ኢሳያስ ኣብ ስልጣን እናሃለወ ምስ ኤርትራ ዘሎ ዝምድና ምምሕያሽ ዘይሕሰብ እዩ ዝበሉ ሴናተር ወጢሮም ሒዞምዎ ኣለዉ። ምምሕዳር ትራምፕ ድማ እስኪ ነገር ይረአ ብምባል ናይ ዝምድና ምምሕያሽ ኣብ ጫፍ በጺሑ ኣሎ። ኤርትራ ምስ ኣሜሪካ ዘለዋ ዝምድና ንምምሕያሽ ጻዕሪ ኣብ ምግባር ትርከብ። ምምሕዳር ትራምፕ ዳግማይ ብምርጫ ናብ ዋይት ሃውስ ምምላሶም ኣብ ፕሬዚዳንት ኢሳያስ በዓል መዚኦምን ዓብዪ ተስፋ ኣሕዲሩ። በዚ ድማ ብፍላይ ኣብዚ ሰሙን እዚ ኣብ ኒውዮርክ ዋሽንግተን ዝተራእየ ናይ በዓል መዚ ኤርትራ ዓብዪ ዲፕሎማሲ ወፍሪ ብዙሓት ኣገሪሙ። ናብ ዓመታዊ ጉባኤ ውድብ ሕቡራት ሃገራት ንምስታፍ ናብ ኒውዮርክ ዘምርሑ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ካብቲ ናይ ጉባኤ ተሳትፎኦም ሓሊፉ ብዙሕ ስራሕ ዝበዝሖ ዝተራእየ ኣብ ክልላዊ ዝምድናታት ዘተኮረ ኣኼባታት እዩ። በዚ ድማ እቲ ሚኒስተር ጉዳያት ወጻኢ ምስ ኣማኻሪ ፕሬዚዳንት ትራምፕ ኣብ ጉዳያት ኣፍሪካን ድሕሪ ምምካሮም ብዙሓት ዲፕሎማስያዊ ስራሕቲ ክሰርሑ ከሪሞም እዮም። ሓድሽ ጻዕሪ ኤርትራ ክንዲ ዝኸውን ከሎ፣ በቲ ሓደ ወገን ድማ ኤርትራ ከም ብርቱዕ ተጻዋእቲ ሃገር ዞባ ብምዃን ብምውሳድ ምምሕዳር ፕሬዚዳንት ኢሳያስ ኣብ ስልጣን ክሳብ ዘሎ ኣሜሪካ ምስ ኤርትራ ዝኾነ ዓይነት ምምሕያሽ ዝምድና ክትገብር የብላን ብምባል ጽኑዕ መርገጺ ዝሓዘ ከም ሴናተር ዊፕ ዲክ ደርብሊን፣ ሴናተር ክሪስ ኩንስን ሴናተር ኣደም ሼፍን ኣለዎ። እዞም ሴናተራት ብፍላይ ኤርትራ ዝያዳ ክትቕጻዕ ኣለዋ ብምባል ሕጊ ኣዳልዮም ንሴኔት ኣብ ምቕራብ ምንቅስቓስ ውሽጢ ዝርከቡ እዮም። ከም ኮንግረስማን ብራድ ሸርማን ኣምባሳደር ቲቦር ናግን እውን ደገፍቲ ናይዞም ሴናተራት እዮም። በቲ ካሊእ ወገን ድማ ምምሕዳር ትራምፕ ዝምድና ኣሜሪካን ኤርትራን እንተዝመሓየሽ ጽቡቕ እዩ ብምባል ቅድም ክብል ባዕሎም ትራምፕ ንፕሬዚዳንት ኢሳያስ ደብዳቤ ልኢኾም ምንባሮም፣ ኣብ ሰሙን እዚ ድማ ናይ ሚኒስትር ጉዳያት ወጻኢ ኤርትራ ምብጻሕ ኒውዮርክን ኣማኻሪ ትራምፕ ኣብ ጉዳያት ኣፍሪካ ንክመኽሩ ምግባሮም ተመልኪቱ። ሕጂ ዘሎ ኩነታት ጉዳይ ኤርትራ ንኣመራርሓ ኣሜሪካ ንኽልተ መቒልዎ ኣሎ። ናይ ቀደም ግዜያዊ ምምሕዳር ክልል ትግራይ ፕሬዚዳንት ኣማኻሪ ሚኒስትር ጉዳያት ምብራቕ ኣፍሪካ ናይ ቀዳማይ ሚኒስትር ኣብይ ኣሕመድ ኣቶ ጌታቸው ረዳ ህዝቢ ትግራይ ናይ ርእሰ ምምሕዳር መሰሉ ንመጻኢ ንምፍላይ ዘገድዱ ኩነታት እንተተፈጢሮም ናይ ምፍላይ መሰሉ ተኸቢሩ ክረኣዩ ከም ዝደልዩ ገሊጾም። ተኸቢሩ ክርእዩ ከም ዝደልዩ ገሊጾም። ኣቶ ጌታቸው ኣብቲ ናይ ትማሊ ዕለት ዝተዘርግሐ 45 ደቂቓ ዝነውሐ ቃለ መሕተቶም ነዚ ከም ዝገለጹ ክግለጽ ከሎ፣ ብዛዕባ ኤርትራ ምንቅስቓስ ህወሓትን ዝሃብዎ ርእይቶ ብዛዕባኡ ትማሊ ምሸት ኣብ ዜናና ሰፊሕ ጸብጻብ ከም ዘቕረብና ዝዝከር እዩ። ኣቶ ጌታቸው ረዳ ምስ ናይ ቀደም ጋዜጠኛ ሮይተርስን ሲኤንኤንን ጀምስ ስቴይማንን ኣብ ዘካየድዎ ቃለ መሕተት ጉዳይ ርእሰ ውሳነ ክልል ትግራይ ከምኡውን ፕሬዚዳንት ኣሜሪካ ዶናልድ ትራምፕን ብዛዕባ ግድብ ህዳሴ ዘመሓላለፍዎ መልእኽቲ ርእይቶ ሂቦምሉ። ኣቶ ጌታቸው ኣብዚ ቃለ መሕተቶም ትራምፕ ቅድሚ ሰሙናት ንግድብ ኣፍልጦ ክህቡ ፈቲኖም እዮም ብዝብል ዝተለዓለ ሓሳብ ዘረባ ትራምፕ ዝኾነ ጥቕሚ ከም ዘይብሉ ኣብ ዘርኢ መንገዲ ተዛሪቦም። ኣነ ፕሬዚዳንት ትራምፕ ንዝኾነ ነገር ብዛዕባ ግድብ ኣባይ ንኩሉ ነገር ኣፍልጦ ክህቡ እንተፈተኑ ጸገም የብለይን። እቲ ኣፍልጦ ይወስድዎ ዘረብኦም ንሓቂ እቲ ግድብ ኣይቕይሮን እየ ኢለ ስለ ዝሓስብ እየ። ህንጸት እቲ ግድብ ውጽኢት ኢትዮጵያውያን ምዃኑ ዘረባ ትራምፕ ትርጉም ከም ዘይብሉ ገሊጾም። ኣቶ ጌታቸው ረዳ ብዛዕባ ዓብዪ ግድብ ህዳሴ ኣብ ዝሃብዎ ካልኣይ ርእይቶ ዓወት እቲ ግድብ ካብቲ ናይ መጠን ሃብቲ ጥቕሙ ንላዕሊ ጎሊሁ ከም ዘሎ ኣረዲኦም። ናይ ህወሓት ነዊሕ እዋን ኣመራርሓ ኣብ እዋን ኲናት ሰሜን ዋና ፕሮፓጋንዳ ምንቅስቓስ ዝነበሩ፣ ኣብ ስምምዕ ሰላም ፕሪቶርያ ቀንዲ ተደራደሪ ዝነበሩ፣ ቀጻሊ ድማ ፕሬዚዳንት ግዜያዊ ምምሕዳር ክልል ትግራይ ኮይኖም ዘገልገሉ፣ ሕጂ ድማ ኣብ ፌደራላዊ መንግስቲ ላዕለዋይ በዓል መዚ ዝኾኑ ኣቶ ጌታቸው ረዳ ኣብዚ ቃለ መሕትቶም ህዝቢ ትግራይ ናይ ርእሰ ምምሕዳር መሰሉ ንመጻኢ ንምፍላይ ዘገድድ ኩነታት እንተፈጢሮም ናይ ምፍላይ መሰሉ ተኸቢሩ ክረአ ይምነ እየ ኢሎም። ኣቶ ጌታቸው ኣብዚ ቃለ መሕትቶም ናይ ቀደም ብጾቱ ህወሓት ምስ ኤርትራ ብምትሕብባር እንደገና ኣብ ትግራይ ኲናት ንምልዓል ዝገብርዎ ፈተነ ክሳብ መወዳእታ ከም ዝቃለስዎ ገሊጾም። ድሌት መንግስቲ ኤርትራ ንሰባት ህወሓትን ተዋጋእቲ ፋኖን ተጠቒሙ ንኢትዮጵያውያን ምዝራግ እዩ ዝበሉ ኣቶ ጌታቸው ረዳ ኣብ ልዕሊ ትግራይ ሓይሊ ምጥቃም ከም ዘየድሊ ንምእማን ምስ ፌደራል መንግስቲ መስርሖም ከም ዝቕጽሉ ገሊጾም። ሱዳን ብውሕጅ ኣባይ ኣጥለቕሊቓ። ራድዮ ዳምባንጋን ካልኦት ጸብጻባትን ከም ዝሕብርዎ፣ እቲ ከቢድ ዝተባህለ ውሕጅ መጥቃዕቲ ዘጋጠመ ኣብ ብሉ ናይልን ሰናርን ዝተባህለ ምስ ኢትዮጵያ ዝዋደባ ግዝኣታት ሱዳን እዩ። እዚ ከቢድ ውሕጅ መጥቃዕቲ ንጊዜራን ካርቱምን ዝተባህለ ከባቢታት እውን ከም ዝጠቕለለ ተፈሊጡ እንከሎ፣ መነባብሮ ገዛውቲ፣ ሰፊሕ ማሕረስ ቦታታትን በዚ ከቢድ ውሕጅ መጥቃዕቲ ዓብዩ ጉድኣት በጺሑ ከም ዘሎ ተፈሊጡ። ቅድሚ ሕጂ ኣብ ዝነበሩ እዋናት ነዚ ውሕጅ መጥቃዕቲ ኣብ ቀረባ እዋን ተመሪቑ ዝነበረ ግድብ ህዳሴ ከም ምኽንያት ብምጥቃስ ክስታት ክቐርቡ እንከለዉ፣ በዚ ጉዳይ ድማ ብፍላይ ኣብ መራኸቢ ብዙሃን ግብጺ ብሰፊሑ ናይ ምግናን ኩነታት ክረአ ጸኒሑ እዩ። ግብጻውያን እንተኾነ እቲ ግድብ ተደርሚሱ ኣብ ሱዳን ከቢድ ንዝኾነ ጉድኣት ክበጽሕ ይኽእል እዩ ብምባል ንሱዳናውያን ናይ ምሽባር ስራሕቲ ክሰርሑ ጸኒሖም። ካብ ዝሓለፉ ሰሙናት ኣትሒዙ ኣብ ሱዳን ናይ ኣባይ ማይ ብርቱዕ ናይ ምውሳኽ ኩነታት ኣብ ዝፈጠሮ ስግኣት ናይታ ሃገር ሚኒስተር ማይን መስኖን መጠንቀቕታ ብምሃብ ብዙሓት ኣብ ገማግም ሩባ ዝነብሩ ሰባት ካብ ከባቢኦም ክለቁ ዝተገበረሉ ኩነታት ነይሩ። በዚ ናይ ራድዮ ዳባንጋ ሓበሬታ መሰረት ድማ ንሱዳን ዘጋጠመ ውሕጅ መጥቃዕቲ ናይታ ሩባ ማይ ብርኪ ብምውሳኽ ጠቕላላ ናይቲ ከባቢ መጠን ዝናብ ካብ ዝኾነ እዋን ንላዕሊ ወሲኹ ምርኣዩን እምበር ምስ ግድብ ህዳሴ ዘራኽቦ የለን ብምባል ምሁራት ናቶም ሞያዊ መብርሂ ሂቦም እዮም። ሚኒስተር ጦር ኣሜሪካ ዋሽንግተን ንውግእ ክትዳሎ ከም ዘለዋ ጽኑዕ መጠንቀቕታ ሂቡ። ብኣማኢት ዝቑጸሩ ኣዘዝቲ ጦር ኣብ ዝተረኸብሉ ጽኑዕ ትእዛዝ ተመሓላሊፉ። ሚኒስተር ምክልኻል ኣሜሪካ ፒት ሃግሴት ንላዕለዎት ኣዘዝቲ ጦርን ኣዘዝቲ መልእኽቲ ተመሓላሊፎም። ዋሽንግተን ብህጹጽ ናብ መንፈስ ውግእ ክትኣቱ ከም ዘለዋን ዘገንዝቡ ፒት ሃግሴት ነቲ ስግኣት መንነት ንምግላጽ ፈቲኖም ክብል ኒውዮርክ ታይምስ ጸብጺቡ። ፔንታጎን ኣብ ቀረባ እዋን ኣብ ክልተ ወሰንቲ ናይ ፖሊሲ ምምሕያሽ ምግባሩ እውን እቲ ጸብጻብ ኣስፊሩ። ናይ ሃገራዊ ምክልኻል ስትራቴጂ ኣትኩሮኡ ኣብ ቻይናን ናብ ውሽጣዊ ድሕነትን ምዕራባዊ ንፍቀ ክብን ብምዝዋር ቀዳማይ ውጽኢቱ ኮይኑ እዩ። ሰላም ንምርግጋጽ ንውግእ ክንዳሎ ኣለና ዝበሉ ፒት ሃግሴት ንኣማኢት ዝቑጸሩ ኣዘዝቲ ጦር ኣብ ቨርጂንያ ኣብ ዝተዛረብሉ ሚኒስተር ምክልኻል እዚ ውጥረት ንኣሜሪካ ከም ዘለዋ የጠንቅቕ። ፕሬዚዳንት ኣሜሪካ ዶናልድ ትራምፕ ኣብዚ ወታደራዊ ኣኼባ ኣብ ቅድሚ ኣማኢት ዝቑጸሩ ጀነራላት ሰራዊት ኣብ ዝገበርዎ ዝርርብ ብዙሓት ሃገራውያን ኣህጉራውያን ጉዳያት ኣልዒሎም። ፕሬዚዳንት ትራምፕ ኣብ ልሙድ ናይ ፖለቲካዊ ተቃውሞኦም ነቐፌታ ኣልዒሎም። ክሳብ ኲናት ዩክሬን ዝበጽሑ ዝተፈላለዩ ዛዕባታት ኣልዒሎም። ፕሬዚዳንት ትራምፕ ቅድሚ ሕጂ ኣብ ሎስ ኣንጀለስ፣ ዋሽንግተን ዲሲ፣ ሜምፊስን ፖርትላንድን ከተማታት ንሓይልታት ሰራዊት ኣዋፊሮም። ሕጂ ድማ ኣብ ሳን ፍራንሲስኮን ቺካጎን ኒውዮርክን ተመሳሳሊ ስጉምቲ ከም ዝወስዱ ኣመልኪቶም። እዚ ኣካይዳ ንሰራዊት ኣሜሪካ ኣብ ውሽጢ ሃገር ናይ ሕጊ ምኽባር ስራሕ ከይሰርሕ ዝኽልክል ሕጊ ብ1878 ፓሴ ኮሚታተስ ዝጥሕስ ክኸውን ይኽእል እዩ ብዝብል ሕጋዊ ሕቶታት የልዕል ኣሎ። ትራምፕ ባዕሎም ከም ፈጣሪ ሰላም ንምርኣይ ፈቲኖም። ኣብ ወርሒ ጉንበት ኣብ መንጎ ህንድን ፓኪስታንን ዝነበረ ግጭት ብውልቆም ከም ዘቋረጽዎ ብምጥቃስ፣ ብዛዕባ እዚ ስርሖም ናብ ኖቤል ሽልማት ሰላም ይግብኦም ከም ዝነበረ ተዛሪቦም። ሽልማት ክትረክብ ኢኻ ፈጺሙ ኣይኾንን ዝብሉ ፕሬዚዳንት ንዝኾነ ነገር ንዘይሰርሐ ሰብ እዮም ዝህብዎ ክብሉ መረረኦም ገሊጾም። ምናልባት ትራምፕ ከመይ ገይሩ ኲናት ተቋረጸ ብዝብል መጽሓፍ ዝጸሓፈ ሰብ ክህብዎ ይኽእሉ እዮም ክብሉ እቶም ፕሬዚዳንት ኣመልኪቶም። ክቡራት ተኸታተልትና፣ ሎሚ ሒዝናዮም ዝቐረብና ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ምግላጽኩም ከም ዘይትርስዑ እናበልና፣ ምስ ካልኦት ሓበሬታታት ዳግም ክሳብ ንራኸብ ሰላም።